ናይ ንባብ ቅልጣፈኻ ሓሙሽተ ዕጽፊ ክተዕብዮ ትኽእል ኢኻ፣ ብኣዝዩ ቀሊል መገዲ። እዚ ኸኣ ኣርባዕተ ሕማቓት ልምድታት ናይ ንባብ ብምእላይ እዩ። ቀዳመይቲ፣ reading every single word። ገለ ሰባት ምሉእ ፎካሶም ኣብ ሓንቲ ቃል እዩ ዝኸውን። ሓንቲ ቃል ጠሚቶም የንብብዋ፣ ሽዑ ናብታ ካልኣይቲ ቃል ሰግሩ፣ ሽዑ ናብታ ሳልሰይቲ። ስለዚ ቃል ብቓል። እዚኣ እታ ዝኸፍአት ናይ ኣናብባ ልምዲ እያ። ንኣብነት፣ the beautiful girl is preparing for her wedding። ሸሞንቲኤን ቃላት ፈላልየ ኣንቢበየን። እዚ እቲ ዝኸፍአ ናይ ኣናብባ ልምዲ እዩ። እንተ ደኣ ኣብ ሓንቲ ቃል ንጥምት ኣለና እሞ ከነድምጻ ክንጅምር ከለና ዓይንና ናብታ ትቕጽል ቃል ክሰግር ኣለዎ። ሕጂ ሓንቲ ቃል ብሓንቲ ቃል ምንባብና ሓደ መገዲ ዘይኮነ ብዙሕ ኣሉታዊ ወይ ጎዳኢ መዳያት እዩ ዘለዎ። ሓደ፣ ነዊሕ ግዜ ንወስድ። ነዊሕ ግዜ ወሲድና ማለት ከኣ ነታ ሰንተንስ ካብ ንጅምራ ስጋዕ ንውዳእ፣ ኣብ መወዳእታ ምስ በጻሕና እቲ መጀመርያ እንታይ ነይሩ ረሲዕና ኣለና ድሮ። ስለዚ ብዙሕ ሰብ እንተ ደኣ ቀስ ኢልካ ኣንቢብካዮ ዝያዳ ይርዳእካ እዩ ዝሓስብ። በንጻሩ እዩ ግን ነቲ ሓንጎልና ፋስት እዩ ዝርዳእ፣ ቅልጣፈ ኣለዎ። እንተ ደኣ ኣመና ዝሒልናዮ ኣቓልቦና ናብ ካልእ ኸይድ። እንተ ደኣ ቀልጢፍና ኣንቢብናዮ ግን ሙሉእ ካብ መጀመርያ ስጋዕ መወዳእታ ሰንተንስ ብሙሉኣ ናይ ምሓዝ ተኽእሎ ኣለዎ። ስለዚ ቃል ብቓል ምንባብ ናይ ሌቨል 1 ወይ ከዓ ናይ ቀዳማይ ክፍሊ ኣገባብ እዩ። ኣብ ኤለመንትሪ ምንባብ ክንምሃር ከለና መጀመርያ በብሓንቲ ቃል በብሓንቲ ድምፂ ምስ ተምሃርና ካልኣይ ግዜ ሪትሬንድ ኣይኮንናን። ኣብ ገለገለ ሃገራት ኣብ ከባቢ ሃይ ስኩል ወይ ሚድል ስኩል ካልኣይ ሻዕ ይምሃሩ። ኣክንዲ ድምፂ ብድምፂ ወይ ቃል ብቓል ሰለስተ ኣርባዕተ ቃላት ጥምር ኣቢልካ ናይ ምንባብ ፕራክቲስ። እሱ ከመይ ንገብር ድሒርና ክንርኢ ኢና። ስለዚ እታ ቀዳመይቲ ፀገም ቃል ብቓል ምንባብ። ሓንቲ ቃል በይና ክተንብባ ከለኻ ዋላ ኣደማምፃ እውን ይቕየር እዩ። ንኣብነት the beautiful girl፣ THE፣ ቅድሚ ሕጂ ኣብ ፕሮናንሴሽን ኣቕሪበዮ ነይረ። ዘ ኢልና ንንባብ በይና ክትኮን ከላ። ኣብ ሰንተንስ ከምኡ ኣይኮነን ትንበብ። ኣብ ሙሉእ ሰንተንስ ክኾን ከሎ ድሕሪኣ ቃል እንተ ልግብ ኢሉ ዝመፅእ ኮይኑ the beautiful ኣይንብልና። The beautiful, the girl፣ the the ኮይና ትተርፍ፣ the girl። ስለዚ ቅልጥፍ ኢልና ተንቢብና ኣደማምፃና ብሉፅ ይኸውን። ቅልጣፌና ካብ መጀመርያ ስጋዕ መወዳእታ ሰንተንስ ብሙሉኣ ብሓንሳእ ስለንወስዳ ናይ ምርዳእ ዓቕምና ኮምፕሪሄንሽንና ከዓ ኣዝዩ ይዓቢ። ስለዚ እታ ቀዳመይቲ ፀገም ቃል ብቓል ምንባብ እያ። ናብ ካልኣይቲ ቅድሚ ምኻድና ብዙሓት ሰባት ዝተፈላለየ ኮመንትስ ትህቡና ኣለኹም። እቲ ትህብዎ ርእይቶ ኣዝዩ ጠቓሚ ስለ ዝኾነ ነዚ ከመስግን እፈቱ። ግን መብዛሕትኹም ካብቶም ኮመንት ትህቡ፣ ካብቶም መዓልታዊ ትከታተሉና ከዓ ሳብስክራይብ ዘይገበርኩም ኢኹም። ስለዚ ሳብስክራይብ ምግባርኩም ንዓና ሓጋዝን ኣተባብዕን ስለ ዝኾነ፣ ዝኾነ ይኹን ዘይክፈሎ፣ ግዜ ዘይወስድ፣ ነታ ሳብስክራይብ ጥውቕ ብምባል ጥራሕ ኣተባብዑና። ንሕና ከዓ ብዝያዳ ሓይሊ ክንሰርሕ፣ ዝያዳ ጠቓሚ ትምህርቲ ከነቕርብ ክንቃለስ ኢና ብዝተኻእለ መጠን። ሕጂ ናብታ ካልኣይቲ ነጥቢ። እታ ካልኣይቲ saying every word in your head። ቅድሚ ምንባብና ብርእስና ቅድም ነንብባ፣ which means ንሓንቲ ቃልሲ ክልተ ግዜ ነንብባ ኣለና ማለት እዩ። ንኣብነት almost everyone does this። Almost everyone does this ንኽንብል almost ቅድም ብርእስና ነንብባ፣ ድሓር ነድምፃ። ሓንሳብ ሓንሳብ ኣብ ትሕቲ መልሓስና ዝጥዕም ኣነባብባ ናይ ብዙሓት ሰባት ንርኢ። እዚ ሕጂ ዕፅፊ እዩ ዝጎተና ንድሕሪት። ናይ ምርዳእ ዓቕምና ንድሕሪት ትጎቶ፣ ቅልጣፌና ንድሕሪት ትጎቶ። እዚ ሓንቲ ቃል መጀመርያ ብርእስና ኣንቢብና እንደገና ብድምፂ ክልተ ግዜ ነንብባ ኣለና ማለት እዩ። ስለዚ ርኢ ከነብላ ከለና ብድምፂ ኢሚድየትሊ ከነንብባ ክንክእል ኣለና። እዚ እውን ከመይ ንገብሮ ድሒርና ንርኢ ኢና። ሳልሳይ፣ going back repeatedly። ገለ ሰባት ከንብቡ ከለዉ ሰንተንስ ሙሉእ ኣንቢቦም ቁሩብ ቀስ ስለ ዝብሉ ድግም ኢሎም ቀልጢፎም ከንብቡ ከለዉ ዝያዳ ዝርድኦም። ስለዚ ነፍሲ ወከፍ ሰንተንስ ክልተ ግዜ የንብቦ። ንኣብነት many learners keep rereading sentence። Many learners keep reading sentence። ቀስ ኢሎም በብሓደ ምስ ኣንበብዋ ሽዑ እክብ ኢሎም የንብዋ። ስለዚ ዳርጋ ክልተ ግዜ ንሓንቲ ሰንተንስ የንብዋ። ቀስ ኢሎም ይሓልፍዋ፣ ድሓር ሒዘያ ኣለኹ ዝበልካ ቅልጥፍ ኢሎም ኣንቢቦም ክርድኡ ኣይፍትኑ። ስለዚ ንነፍሲ ወከፍ ሰንተንስ ክልተ ግዜ፣ ኣብ መጀመርያ ነፍሲ ወከፍ ቃል ክልተ ግዜ ርኢና። ሰንተንስ ምሉእ ኩሉ ሻዕ ዝደግሙ ኣለዉ። መዓስ ኢና ክንደግም ዘለና ተልና ግን ሰንተንስ ምሉእ ንደግሞ ጠቕሊላ ምርዳእ ተሪሕና እያ። እዚኣ እንታይ ማለት እያ ተልና ምልስ ኢልና ንደግማ። ንነፍሲ ወከፍ ሰንተንስ ቀስ ኢልና ኣንቢብና እንዳደገምና ግን ክልተ መፅሓፍ ነንበሉ ግዜስ ኣብ ሓንቲ መፅሓፍ ነጥፍኦ ኣለና ጥራሕ ዘይኮነ ኣብ ርእሲኡ ከዓ እቲ ናይ ምርዳእ ዓቕምና እውን ይጎድል እዩ። ከምቲ ቀዲመ ዝበልክዎ ርእስና ሓንጎልና ናቹራሊ ብተፈጥሮ ቅልጡፍ እዩ። ሓንቲ ብሓንቲ ቃል ብቓል ጎተት ክንከልና ክፀበየና ይክእል፣ ናብ ካልእ ሓሳብ ይኸይድ። ስለዚ ቅልጥፍ ኢልና ነንበሉ መገዲ ሓንሳእ ነንበሉ መገዲ ቀዳመይቲ ሰንተንስ ኣንቢብና ንዓኣ ንምለሶ ናብታ ካልኣይቲ ክንቅፅል ኣለና። ስለዚ ዕፅፊ ከነንብብን ዝያዳ ክንርዳእን ምትሓዝ ናይቲ ፅሑፍ እውን ክርዳእና ስለ ዝኽእል going back repeatedly ደጋጊምካ መስ ኣንበብካያ ተተመሊስካ ሰንተንስ ምንባብ ኣዝዩ ኣዝዩ ሕማቕ ልምዲ እዩ። ልምዲ እዩ፣ ካልእ ፀገም ኣይኮነን። እንተ ደኣ ኣይደግማን ኢልና ንቕድሚት ጥራሕ ክንከይድ ፈቲና ምስ ቁሩብ ግዜ ምልምማድ ክንለምዶ ኢና። ስለዚ ሰንተንስ ምድጋም ሓደ ፀገም እዩ። ስለዚ ዘይምድጋም ኣዝዩ ኣገዳሲ እዩ። ራብዐይቲ ሉዚንግ ኮንሰንትሬሽን። ኮንሰንትሬሽን ኣቓልቦ እዩ። ብዙሕ ግዜ ካብ መጽሓፍ ምንባብ ንጎናደብ ወይ ንሰናኸል ኮንሰንትሬሽን ስለ ዝጎድለና እዩ። ሓደ ካብቲ ምኽንያት ቴሌፎን፣ ቴሌፎን ኩሉ ሻዕ ኣብ ጎንና ኣላ። ጢን ተይላ ገለ መሰጅ ኣቋርጻ ኢልና ክንሪኣ ንደሊ። ናቹራሊ ኪሪየሲቲ ስለ ዘለና እንተ ገለ ድምጺ ገይራ ሞባይልና ኩሉ ሻዕ ኣቓልቦና ትወስዳ እያ። ስለዚ ክንሪኣ ንደሊ ወይ ትድወል ቴሌፎን ኣልዒልና ንወጽእ ብኡ ገይሩ ተርፍ። ስለዚ ከነንብብ ከለና ስቕ ኢሉ ካብ መሕለፍ ግዜ ዘይኮነ ናይ ብሓቂ ሓደ ነገር ግራስፕ ክንገብር፣ ሓደ ነገር ተማሂርና ክንወጽእ፣ ሓደ ቁም ነገር ክንገብር ዝብል ብዕላማ ነንብብ ተሊና ሞባይልና ኣጥፊእና ከነንብብ ኣለና። ካልእ ድምጺ ንምንባብ ስለ ምንባብ ጥራሕ መጽሓፍ ሒዝና ንጸንሕ እሞ ብዙሕ ሰብ ኣብ ዘለዎ ጨብጨብ ኣብ ዘለዎ ኣቓልቦና እንዳተሰርቀ ቁሊሕ እንዳበልና ንየማን ንጸጋም ድምጺ እንዳሃወኽና ነንበሉ ግዜ ኣሎ። ኢፌክቲቭ ወይ ከዓ ውጽኢታዊ ዝኾነ ንባብ ክኸውን ኣይክእልን እዩ። ስለዚ ቴሌፎንና ኣጥፊእና ድምጺ ብዘይብሉ ቦታ። ካልእ ድኻም፣ ንኣብነት 20 ደቂቕ መዓልቲ ከንብብ ኣለኒ ኢና መደብ ንገብር። ሕጂ ኣብቲ ኣዚና ዝደኸምናሉ ሰዓት ነተን 20 ደቂቕ ክንመልእ ጥራሕ ከነንብብ ንፍትን። እዚ ኸዓ ውጽኢታዊ ኣይኮነን፣ ገዲፍካዮ ምድቃስ ይሓይሽ። ስለዚ ስትረስ ወይ ፋቲግ ኣብ ዘይብሉ፣ ድኻም ኣብ ዘይብሉ፣ ኣብ ምቹእ ሰዓት፣ ኣብ ምቹእ ቦታ፣ ድምፅታት ኣብ ዘይብሉ፣ ቴሌፎንና ኣጥፊእና ንዝተወሰነ ደቓይቕ እታ ከነንብባ ዘለናስ ኢፌክቲቭሊ ኣንቢብና ገለ ተማሂርና ኣለና ክንወፅእ እንተ ደኣ ሓሲብና፣ እቲ ኮንሰንትሬሽን ብዝተኣሎ ዝሓሸ ክኸውን እዩ። ዋላ ኣብ ፅቡቅ ኮንሰንትሬሽን ዘለዎ፣ ኣብ ፅሞና ዘለዎ፣ ኣብ ፅቡቅ ቦታ ኮይና ቴሌፎንና እንተ ደኣ ዘይጠፍአት፣ ኤቭሪ 5 ሚኒትስ ዲን ምስ በለት ግድነት እዩ ክንኳለፍ። ስለዚ እንዳተኳለፍካ ከዓኒ ውፅኢታዊ ዝኾነ ትምህርቲ ኣይትመሃርና። ስለዚ እዘን ኣርባዕተ ልምድታት እዚአን ኣሊና እንተ ደኣ ንሓደ ወርሒ ፕራክቲስ ጌርና፣ እቲ ሓደ ወርሒ ሓንቲ መፅሓፍ ነንበሉ ነበርና፣ ኣርባዕተ መፅሓፍ ነንበሉ ንኽእል ኢና። ኣርባዕተ ወይ ሓሙሽተ ዕፅፊ ክነዕብዮ ንኽእል ኢና። ሕጂ ኣዕቢናዮ ኣየዕበናዮን ብኸመይ ንፈልጥ? ደረጃና ኣብ ምንታይ ኣሎ? ኩሉ ግዜ ናብ ካልኣይ ክፍሊ ክሓልፍ ኢልካ ቀዳማይ ክፍሊ ማለት እዩ። ናብ ሓምሻይ ክትሓልፍ ትብህግ ኣብ ራብዓይ ክፍሊ ኮንካ እዩ። ሕጂ ኣበይ ኣሎ ናይ ሪዲንግ ደረጃና? እቲ ሓደ ክንፈልጦ ዘለና ኣርባዕተ ስኪልስ ኣሎ ብቋንቋ፣ ስፒኪንግ፣ ሊስኒንግ፣ ሪዲንግ፣ ራይቲንግ። እዚ ኣርባዕተ ስኪልስ ግን ብኩሉ ሓደ ዓይነት ደረጃ ኣይኮን ዘለና። ብስፒኪንግ ሌቨል 4 ኮይኖም ብሪዲንግ ሌቨል 3 ክኾኑ ይኽእሉ እዮም ሰባት። ወይ ከዓ ስፒኪንግ ደሓን ዓቕሚ ሃልዮም ኣብ ኢንግሊሽ ስፒኪንግ ከባቢ ሃልዮም ኣብ ንባብ ግን ሌቨል 1 ክኾኑ ይኽእሉ እዮም። ስፒኪንግ ኣዝዩ ላዕሊ፣ ናይ ንባብ ዓቕሚ ኣዝዩ ታሕቲ ክኸውን ይኽእል። ስለዚ እዚ ኣርባዕተ ስኪልስ ኩሉ ሻዕ ኣብ ሓደ ሌቨል ኣይኮነን ዘሎ። ሃይ ስኩል ወዲኤ እንዳበለ ናይ ሪዲንግ ሌቨሉ ግን ኣዝዩ ትሕት ክኸውን ይኽእል እዩ። ምክንያቱ ስጋዕ ሕጂ ሪዲንግ ኣብ ኤለመንታሪ ጥራሕ ክወሃብ ጸኒሑ። ኖርማሊ ኣብ ገለገለ ሃገራት ከም ዝግበር ሕጂ ኣብ ሰከንዳሪ ስኩል ምስ ኣተኻ ካልእ ዓይነት ሪዲንግ፣ ድምፂ ብድምፂ ቃል ብቃል ዘይኮነ ዝሓሸ ናይ ኣናባብባ ክእለት ተጥርየሉ ትሬኒንግ ይወሃብ እዩ። እዚ እንድሕር ዘይተዋህበ ግን ኣብታ ቀዳማይ ክፍሊ ተምሃርካያ ኣናባብባ ድምፂ ብድምፂ ንሳ ጥራሕ ሒዝካ ክትተርፍ ትኽእል ኢኻ፣ እንተዘየማዕቢልካዮ ማለት እዩ። ስለዚ ደረጃና ምፍላጥ የድልየና። ኣርባዕተ ሌቨልስ ኣሎ ናይ ሪዲንግ፣ ቢግነር፣ ኢንተርሚዲየት፣ ኣድቫንስድ፣ ከምኡውን ኤክስፐርት ንብሎ፣ ኤክስፐርት ላዕልና። ሕጂ ብኸመይ ንዕቅኖ? እዚ እንተ ደኣ ፈሊጥና፣ እንተ ደኣ ዓቂንናዮ፣ ኣብዚ ድየ ዘለኹ፣ ስለዚ ናብዚ ክበጽሕ ኣለኒ ክንብል ይሕግዘና እዩ። ናይ ቢግነር ካብ 60 ስጋዕ 100 ቃላት ኣብ ደቂቕ፣ ወርድ ፐር ሚኒት ዝዕቀን። ብዙሕ ግዜ ናይ ታይፒስት ይፈልጦ እየን። ዝኾነ ታይፒንግ ወይ ከዓ ናይ ታይፒንግ ስራሕ ዝሰርሕ ሰብ ክሕተት ከሎ ከማን ኣብ ዝኾነ ይኹን ስራሕ ወርድ ፐር ሚኒት ክንደይ እዩ ናይ ታይፒንግ ዓቕሚ ክበሃል ከሎ ክንድዚ ቃላት ኣብ ደቂቕ። ኦኬ፣ 100 ወርድስ ፐር ሚኒት፣ 200 ወርድስ ፐር ሚኒት ኢሎም ይፈልጥዎ እዮም። ናይ ሪዲንግ እውን ከምኡ ክፍለጥ ይኽእል እዩ። እንታይ ኢና ንገብር? ደየንበብናዮ መፅሓፍ ኣምፂና ሓንቲ ገፅ ክንደይ ቃላት ኣሎ ኣብ ነፍሲ ወከፍ መስመር ንቆፅር። 10 ቃላት ተልዩ 10፣ 9፣ 10፣ ኣቨሬጅ 10 ንወስድ። ንታሕቲ ከዓ ክንደይ ላይንስ ኣለዋ? 20 ላይንስ ተልዮማ 20 ብ10 200 ቃላት ኣለዋ። እዛ 200 ቃላት ዘለዋ ገፅ ክንጅምራ ከለና ሰዓት ንሕዝ። ኣብ ሞባይልና ሰዓት ኣሎ ሕጂ መቁፀሪ። ስታርት ኢልና ንዓ ነንብባ። ኣንቢብና ምስ ወዳእና ደው ነብላ። ክንደይ ደቂቕ ወሲዳትና? እዛ 200 ቃላት ዘለዋ ክንደይ ደቂቕ ወሲዳትና? 2 ደቂቕ ተወሲዳ 100 ፐር ሚኒት ትኾን ኣላ። 200 ቃላት ኣለዋ። ንክልተ መቒልና 100 ወርድስ ፐር ሚኒት፣ 100 ወርድ ፐር ሚኒት። ስለዚ ኣበይ ከም ዘለና ብኸምዚ ክንፈልጥ ንኽእል ኢና። ኣበይ ከም ዘለና ምስ ፈለጥና ናብቲ ዝቕፅል፣ ንኣብነት ኣብ 100 ወርድስ ፐር ሚኒት ናይ ቢግነር ማለት ጀማሪ ማለት እዩ፣ ኣብ ኤለመንታሪ ዘሎ ሰብ። ስለዚ ካብ ቢግነር ናብ ኢንተርሚዲየት ዝሰግር ተኾይንና ፕራክቲስ ጌርና እንደገና እንዳፈተና ሌቨልና እንዳዕበና ክንከይድ ንኽእል። ናይ ቢግነር ካብ 60 ስጋዕ 100 ቃላት እዩ ወርድ ፐር ሚኒት። ናይ ኢንተርሚዲየት ካብ 100 ስጋዕ 180 ቃላት። ናይ ኣድቫንስድ ንብሎ ከዓ ካብ 200 ስጋዕ 300 ቃላት ኣብ ደቂቕ ከንብብ ዝኽእል ሰብ ኣብ ሰሙን ሓንቲ መፅሓፍ ከንብብ ይኽእል እዩ፣ ኣድቫንስድ እዩ። ካብኡ ንላዕሊ ከዓ ካብ 300 ስጋዕ 500፣ ገለ ገለ ስፔሻል ሰባት ከዓ ካብ 500 ንላዕሊ ቃላት ሓንቲ መፅሓፍ ከይንብብ ኣርባዕተ ሓሙሽተ መፅሓፍ ዘንብቡ ሰባት ኣለዉ። እዚ ስፔሻል ኬዝ እዩ፣ ኤክስፐርት ሪዲንግ ሌቨል ይበሃል። ስለዚ ኣብ ቢግነር ኣለኻ፣ ኣብ ኢንተርሚዲየት፣ ኣብ ኣድቫንስ ዶስ ኣብ ኤክስፐርት ኣበየናይ ምድሪ ኣለኻ? እንተ ደኣ 70 80 ኮይነን ኣብ ቢግነር ኣለኻ። ደረጃኻ ብዘየገድስ፣ ዋላ ዲፕሎማ ክህልወካ፣ ዋላ ዲግሪ ክህልወካ ይኽእል እዩ። ናይ ንባብ ዓቕምኻ ግን ካብ 100 ቃላት ኣብ ደቂቕ ዘይሓልፍ ተኾይኑ፣ በዚ ዝበልክዎ ኣገባብ ቢግነር ኣለኻ ኣብ ሪዲንግ። ንዓ እንተ ደኣ ተቐቢልና፣ ካብ ቢግነር ናብ ኢንተርሚድየት ከመይ ገይረ እሰግር ንዝብል ክንሰርሕ ኢና። ሕጂ ኣብተን ኣርባዕተ ክንኣልየን ኣለና ዝበልናየን ሕማቓት ባህርታት፣ ንዐን ከመይ ንኣሊ፣ እንታይ ንገብር እዩ። ሕጂ ገለ ቴክኒክስ ንርአ። ሪዲንግ ስፒድ ቴክኒክስ። ሓደ፣ ሪድ ኢን ቻንክስ። እዚኣ እታ ቀዳመይቲ እያ። ቃል ብቓል ኣይነንብብ ዝበልናያ። እንታይ ደኣ? ቻንክ በቻንክ። ቻንክ ዝብሎ ሕጂ ሰለስተ ኣርባዕተ ብሓደ ክንበብ ዘለዎ ቃላት እዩ። ገለ ገለ ቃላት ፈጺሙ ክፈላለ ዘይግብኦ እዩ። ንኣብነት፣ ዘ ዶክተር፣ ዘ ዶክተር ኢልናስ፣ ዘ ዶክተር ደብል ምኽንያት የብልና። ሓደ፣ ከምቲ ዝበልክዎ፣ ዘ በይና ክትንበብ ከላን ምስታ ካልእ ቃል ክትንበብ ከላን በበይና እያ። ዘ ዶክተር፣ ዋላ እቲ ኣደማምጻ ጌጋ እዩ። ዘ ዶክተር፣ ዘ፣ ዘ ኮይና ሓጻር ድምጺ ኮይና ተርፍ። ካልእ እውን ርኢና ነርና ኣብ ፕሮናንሴሽን፣ ኤንድ፣ AND፣ ኤንድ ኢልና ነንብባ። ብቕድሚኣን ብድሕሪኣን ቃላት ተልዋ ግን እታ ኤንድ ኣይነንባ ኢና። ብላክ ኤንድ ዋይት ዝበሃል ኢንግሊሽ የለን። ብላክ ኤንድ ዋይት፣ ብላክ ኤንድ ዋይት። ኤ ትጠፍእ፣ ዲ ትጠፍእ፣ እታ ኤንድ ን ኮይና ትተርፍ። ሕጂ ቅልጥፍ ኢልና ተንቢብናያ፣ ኣደማምጻና ትኽክል ይኸውን፣ ቅልጣፌና ይውስኽ፣ ናይ ምርዳእ ዓቕምና ከዓ ብኡ መጠን ይውስኽ። ስለ ዝኾነ፣ we have to read in chunks። ሓንቲ ሰንተንስ ኣላ ኣብዚ። መጀመርያ ቃል ብቓል ከንብባ እየ። ማዕረ ክንደይ ጎታቲ ክኸውን ከም ዝኽእል፣ ዋላ ምርድኡ፣ ዋላ ክትሰምዖ ባህ ደይብል ምዃኑ ክሊር ክረኣየኩም እዩ። The young doctor examined the patient። ክሊር ይረኣየካ ናይ ቀዳማይ ክፍሊ ምዃኑ። ስለዚ ከመይ ጌርና ኢን ቻንክስ ነንብብ? The young doctor ክፍለ ዘይብሉ ቃላት እዩ። The young doctor ክትብል ከለኻ፣ the young doctor፣ ዋላ እቲ ኣደማምጻ፣ the young doctor፣ እዚኣ ከም ሓንቲ ቃል፣ ነዚኣ ኢና ቻንክ ንብላ ዘለና። The young doctor፣ ኣብዚ ተዕረፍና ደሓን እዩ። Examined the patient። Examined፣ examined ተልናስ መርሚሮ ንመን? ፔሸንት። እዚኣ ካብ ሓንቲ እያ ትኸይድ። ስለዚ the young doctor examined the patient። ዋላ ሰንተንስ ሙሉእ ኣልግብ ኣቢልና ንበሎ፣ ኣትሊስት ብቻንክስ ተንቢብናያ ግን ቅልጣፌና ከይተረዳእና እንዳዓበየ ክኸይድ ይኽእል እዩ። ስለዚ እዚ ሓደ ኮይኑ፣ ካልእ ፊንገር ፕላን ድብሎ ኣሎ። እንተ ደኣ ንባብካ ድሕር ኮይኑ፣ ኣብታ ተንብባ ዘለኻ ኣጻብዕትኻ ምልክት እንዳበልካ እውን ንዓይንኻ ንቕልጣፊኡ እንዳስሓቦ ክኸይድ ይኽእል እዩ። ከመይ ጌርና ኢና ቻንክስ ነንብብ ተልና ግን፣ ወይ ቅልጣፈ ንገብር? ድምጽናን ዓይንናን በበይኑ ክኸይድ ኣለዎ። እታ ቀዳመይቲ ቃል ኣብዛ ክብላ ዝጸናሕኩ፣ ንኣብነት፣ ቀዳመይቲ ቃል ክጠቅስ ከለኹ፣ ንኣብነት፣ "The manager accepted our proposal immediately።" The ትብል ድምጺ ገና ካብ ኣፈይ ከይወጸት ዓይነይ ነታ ትቕጽል ወይ ነተን ዝቕጽላ ክልተ ቃላት ክትርእየን ትክእል ኣለዋ። The manager፣ እንተወሓደ ኸኣ the manager ከም ሓንቲ ቃል እያ ክትንበብ ዘለዋ። The manager accepted our proposal። Accepted our proposal። Accept ተልና accepted what? ምስኣ ለጊባ ትኸይድ ነገር እያ። Accept our proposal። ስለዚ the manager accepted our proposal immediately። ሕጂ ከምዚ ብቻንክስ ክነንብብ ተተላሚድና፣ መጀመርያ ክልተ ቃላት፣ the manager፣ ሕውስ ኣይልና ንበል። Accepted ዋላ በይና ኣንቢብና፣ our proposal፣ our proposal፣ ሕጂ ክለግብ ኣለዎ። Our በይና ዋላ ኣደማምጻ ጌጋ እዩ። ስለዚ መጀመርያ ክልተ ቃላት እንዳለመድናዮ ምስ ከድና፣ ኣይስፓን ናትና እንዳሰፍሐ ኸይድ። መጀመርያ ክልተ ቃላት ንጥምት ንጅምር፣ ድሓር ሰለስተ፣ ድሓር ኣርባዕተ፣ ድሓር ሰንተንስ ሙሉእ። ጋዜጠኛ ተስተውዒልናሎም፣ ንኣብነት፣ እታ ዘንብቡላ ዘለዉ ወረቐት ዋላ ሕድግ ተቢልካዮም ሓደ ላይን ክኸዱ ይኽእሉ እዮም። ምክንያቱ እቲ ብዓይኖም ዝሪኦ ዘለዉ ካብቲ ብድምፂ ዘድምፁ ዘለዉ ኣዝዩ ቀዲሙ እዩ ዝፀንሕ። ሰንተንስ ሙሉእ ሓሊፉ እዩ። ስለዚ ዓይንና ርእስና ሙሉእ ክንቀሳቐስ ዘይኮነ፣ ኣብ ማእኸል እንዳጠመትና ብዓይንና ጥራሕ ሓደ ላይን ሙሉእ ክንስእሎ ክንክእል ኣለና ማለት እዩ። ስለዚ በዚአን እንተ ደኣ ፕራክቲስ ጌርና፣ ብዘይ ጥርጥር እንተወሓደ ክልተ ሰለስተ ዕፅፊ ቅልጣፌና ክዓቢ እዩ። ቅልጣፌና ተዓብዩ ከዓ ዝያዳ ክነንብብ ክንተባባዕ ኢና። ናይ ምርዳእ ዓቕምና እውን ብኡ መጠን እዩ ዝዓቢ። ስለዚ ብከምዚ ዓይነት ተመሳሳሊ ቪድዮ ክሳብ ዝመፅእ፣ that's it for today. Have a nice time.